እንኳዕ ድሓን መፃኹም ብፁት እንኳዕ ገፅ ንገፅ ኣረኣየና ብዛዕባ ታሪክና ብዛዕባ እቲ ዳዕበናሉ ንፈትዎ ስራሕ ምልክት ክንዛርብ ምብቃዕና ኣዝዩ ዓብዪ እየ ዝብል መጀመርያ ብነብስና ምልላይ ንጀምሮ መብራህቱ ብኣኻ ክጅምር መብራህቱ እዚ ምልክት ዝበሃል ወይ ከዓ እዚ ክፍሊ ሓበሬታ ንብሎ መዓስ ኢኻ ኣቲኻዮ ካብቲ ምልክት ኣመሰራርታ ክሳብቲ ናይ ክፍለ ሰራዊት እውን ስለዝተሳተፍካያሲ ቁርብ ምስቲ ነብስኻ ምልላይን እቲ ዝሓለፎ ስተጅን ግለፀልና። ካብ ክፍሊ ተዓሊም ተዓላማይ ኮይነ ካብ ባሕሪ ባራ ድሕሪ ክልተ ሰሙን ንብሌቓት ወይ ሳህል ኣትየ። ኣብዚ ጉዕዞ እዚ ሓደ ካብቲ ኣብ ታሪክ ዝፍለጥ መሪር ጉዕዞ ኢና ሓሊፍና ኢና ኣቲና። ኣዝዩ መሪር እዩ ነይሩ። ከም ዓደስቲ ምኳንና ምንውሑን ብባሕሪ ገምገም ባሕሪ ከዓ ስለዝኮነ ሰማእታት ተባሂሉ ዝፍለጥ እዩ። ኣብ ጉዕዞና ክልተ እዮም ሰለስተ ጀጋኑ ቆልዑ ሓንቲ ነገር ከይረኣዩ ምስ ሃረርታ ናይ ምቅላስ መንፈሶም ተሰውዮም ኢና። ኣብዚ የሽዑ ድሕሪኡ ኣነብ ተዓሊም ኣትየ ካብ ተዓሊም ኣብ ብሌቓት ተዓሊመ ድሕሪ ናይ ተዓሊም ብሌቓት ድማ ናብ ዓላማይ ኮይነ ድሕሪ ናይ ክልተ ኮርስ ሓፀርቲ ኮርስታት መስታፈ ኣብዚ እዋን እዚ ህዝባ ሓይልታት ብሓይልታት ደረጃ ክኸይድ ፀኒሑ ድሓር ግን ዝኣክል ዓቕሚ ስለዝገበረን ነፍሱ ስለዝገምገመን ክምዕብል ከዓ ስለዝነበሮን ክፍልታት ክምስርት ተገዲዱ። ክፍልታት ብምሉእ እዛን ሕጂ ህንቆምቲ ዋላ ሚኒስትርታት ኮይነን ዝረባ ዘለዋ እተን ሽዑቡ ኣብ ሳሓል ዝተመስረተ እየ። ሓድሽ ካልእቲ ኣሽታት ኣይነበረን። ከምዚኣተን ከዓ ከም ሰብ ክፍሊ ምልክት ወይ መራከቢታት ወይ ከዓ ክፍሊ ሓበሬታ ክቆውም ክኢሉ ማለት እዩ። ካብቲ ህዝባ ሓይልታት ተጀመረሉ ክሳብ 75 እቲ ዝነበረ ርክብ ብፉኑ እዩ ዝካየድ ነይሩ። ሓይልታትን እናተን ዋርያታት እናገበራ እዚ ምልክታት ካብ ዝተፈላለዩ ኣህብታትን ኩነታት ፀላእን በቶም ብደረጃ ሓለፍቲ መራሕቲ መሳርዒ ድዮ ምክትል መራሕ መስርዒ ድዩ ምስ ካልኣዩ ሳላሱ ምሳልሳዩ ንቲ ኣባታት የደይዎኦ ብኡ መንገዲ ከዓ ርክባትን ይቅፅላ ነይረን። ኮዳት ዝተሆቦም ኣይነበረን፣ ኮዳት ዝተዓደሎም ኣይነበረትን። ብናይ ገዛ ርእሶም እዚ ፈጠራዊ ክእለት ገይሮም ነቲ ሓበሬታት የመሓልፍዎ ነይሮም። ከምኡ ምንባሩ ክጠቅስ ኣብ 1975 ኣብቲ መወዳእትኡ ማለት እዩ ካብ ደጀን ካብ ሕርጊጎ ዝተሰደዱ ህዝቢ ነይሮምና ኣብ ዜሮ ዛግረ ምልክትን ቤት ትምህርቲ ሰብራን ኣብኣያ ተመስሪታ ዜሮ ንብሎ ዛግረ ንብሎ ኣብኡ ከዓ ክፍሊ ህዝቢ እውን ኣብኡየን ተመስሪተን ድሕሪእየን ንደብዓት ከይደን። ኣብዚ እዋን እዚ ንመጀመርያ ማዓስከርና ብሌቓት ነፈርቲ ካሃርምኦን ከለዋ ብፃይ ሳርዳር ንዜሮ ከይዱ ኣብ ዜሮ ኮይኑ ነቲ ሓበሬታት ክከታተል ምክንያቱ ተቐድሚ ኣለይቲ ተሃሪማ ስለዝነበራ ካልኣይ ለይቲ ክመፃ ምዃነን እውን ተሓቢሩና ተዳሊና ሳርዳር ከዓ ናብኡ ይኸይዱ። ሕጂ ንምንታይ ኣዛርብ ዘለኹ ኣብዚ እዋን እዚ ብፃይ ሮመዳንን ብፃይ እስያስን ኣብ ብሌቓት ኢና ርና ኩሉና ሳርዳር ከዓ ዛግረ ወይ ዜሮ እዩ ነይሩ። እታ ነፋሪት ደብዲባ ምስ ከደ ሓቲቶሞ እንታይ እዩ እዚ ንሰምዖ ዘለና ኢሎሞ ልኢሎ እዩ ሓሪኡ እዩ ክንዳ እዩ ሕጂ እንታይ እዩ እዚ ኮዳት ኣይነበረና ግን በቲ እቲ ህዝቢ እትውድብ ፈጣሪ እዩ ኩሉ ግዜ መሃዚ እዩ ኩሉ ግዜ ነዚ እታ ሊሎ እትብል እታ ነፋሪት እያ ማለት እዩ። ክንዳይ ከዓ እቲ ቡምባ እዩ ሓሪኡ ከዓ ተኩሳ እዩ ማለት እዩ። እዚ ብከምዚ መንገዲ እዩ ፀኒሑ። ድሕሪኡ ግና መወጣተ 75 76 እቲ ውድብ እውን ስለዝማዕበለ ካብ ደረጃ ሓይልታት ካብ ጦርነታት ስለዝተጋገረ ምስኡ ድማ ምልክት ክቆውም ስለዝነበሮ ብውሕዳት ዝዓቕመን መሳርሕታት ዓጢቁ ሬድዮ 77 ወይ ከዓ ፒያስ 77 ንብላ ካልኣይቲ ቻነል 6 ንብላ ሬድዮ እያ ትመስል ከምዚ ሬድዮ ቴፕ ከምኡ እያ ትመስል። ካልኣይቲ ከዓ እዘን ወኪቶኪ ዝበሃላ ዘን ሰለስተ ዓይነት መሳርሕታት ጌርና ኢና ከይድና። እቶም መሰረት ዝበሃሉ እዚኣቶም ብደረጃ ጋንታ ኢና ቆይና። እዛ ጋንታ እዚኣ ከዓ ነዊሕ እዋን ኣብ ዜሮ ፀኒሓ ትሕቲ እግሪ ዛግረ ብድሕሪኡ ግን ብመሳርዕ ያ ሰባታት ኢና
እዚ ሓንቲ መስርዕ ኣብዛ ሃገረ ተሪፋ ሓንቲ መስርዕ ንፋሕ ያ ከይዳ ካብኡ ድሒር ከም ዝሰምዖ ጋራጅን ካልእን ካልእን እውን ስለ ዝማዕበለ ንማህሚነት ከዓ ሓንቲ ተኣኻኺቦም ሓንቲ መስርዕ ኣቂሞም ማለት እዩ። ምናልባት ኣብዛ ሃገረ ዓበ ጎቦ እዩ ጥላዕ ጎቦ እዩ ኣድጊ እውን ሽዑ ዋና እዝይዎ ይነበረን ኣድጊ ካብ ብልኣት ናብ ዜሮ ኢና ንጥቀመሉ እምበር ብገመል ጌርካ እዩ። ንሕና እውን ክእለ ስለዘይነበረና ዳርጋ ከምኡ ዓይነት ኣሽሙ ኣቦይ መሓመድ ዝበሃል ብዘጋጠሚ እዚኣን ሽሙ ክጠቅስ ኣዝዩ ውድብ እዩ ኣብ ሳሕል ሓፋሽ ውድባት ናይ ንስ እዩ እቲ ኩሉ ነገር ዳኣልየና ንኩሉ ነገሩ ዝገብረልና ዝነበረ በዚ መንገዲ እዚ ብገመል ጌርና ኢና ነፋንዎ ነቲ ናይ ባትሪ ናይ ማይ ናይ መሳርፍን እዚ ክፍሊ ሓበሬታ ወይ ምልክት መራከቢታት ኢልና ንዛረቡ ዘና ምስቲ ናይ ፀላኢ ምስቲ ኮሚኒኬሽን ሬድዮ ሲግናል ክበሃል ከሎ እዚኢታት ኣባና ኣይተጀመረን ኣይበፃሕናዮን ቲ ደረጃ እዚ ኣብ ዛገረ ዝተዓበየ ታባ እዩ። እዚ ታባ እዚ ካብቶም ቅድሚኡ ክልተ ታባታት ኣምራራን ርስዓድን ከምባዶ ሓደ ዝጥቀሱ ኣብ ደቡብ ከባቢ ሰገነይቲ ድማ ኣባሓነ ዝበሃል ከም ባዶ ክልቶ ዝፍለጥ እዮም ነይሮም። ብኦም ኢና ተበጊስና ድሓር ከዓ እዚ ንብሎ ዘለና ዛግረ እውን ተመስሪቱ ዛግረ ክልተ ተኣሽሙ ዓሰርተን ዛግረን ተባሂሎም ተዓሰርተ በተን ንኣሽቲ ሬድዮታት ገይሩ ነቶም ኣብ ከባቢኡ ዘለው ሩባታት ክሳብ ፋሕ ዘለው ንኦም ክራኸብ እንከሎ ፍልከት ድብዓት ዝበሃሉ እውን ነይሮም እውና ምስኦም ክራኸብ እንከሎ እቲ ኩሉ እቲ ንረክቦ ንካይዶ ርክባት ካብ ባደ ሓደ ባዶ ክልተ ዝመፅእ መልእክትታት ግን ከም ሪለይ ናብ ፋሕ እዩ ዝመሓላለፍ ነይሩ። ስለዚ ዛግረ ናይዘን ኩለን ታባታት እዚኣተን ጠርናፊ እዩ ነይሩ። ከምቲ ዝጠቀስክዎ ብጦርነታት ቀይመን ፋሕ ክብላ ስለዝጀመራ ንሰሓል ንቅባዓል ናቕፋ ገፀን ንባዓል ስካብ ኣፍ ዓበት ካብ ሩባዓን ሰባ ክዝርግሓ ስለዝጀመራ እዚ ዛግረ ብዙሕ እዩ ዝሰርሕ ነይሩ። ካብ ሓይልታት ንሓይልታት እናተረኸበ ሓበሬታት ህዝብ ካብ ስመራ ኣብ ርስ ዓዲ ዘሎ ማለት ነፋሪት ከም ተበገሰት ይነግረና። ንሕናከ ትኩሲ ንትኩስ ኣብቲ ሩባ ናይ ብለቃት ኩሉ ሰብ ከዓ ኣብ መኸወሊ ይኣቱ ነይሩ። ኣብዚ ሕጂ ድሕሪ ዝመፀ ምዕባለ ጎዳጉዶ ካልእ ዶ ኣይነበረን ኣብ ኢልካብ ተኣሽሙካ ትገብር ብከምዚ መንገዲ እቲ ምረኻብ ጥራሕ ደይኮነ ሲግናል ሓበሬታ ውንህብ ነይሩ እዩ። ሓበሬታ ፀላኢ ነፈርቲ ሒዙ ካብ ወስ መራኸቢ ገስ ከሎ ነፈርቲ መፃላ ተጠንቀቁ ተባሂሉ ይሕብር ከም ዝነበረን ዛግረ 24 ሰዓት ዘይዕፁ መደበር እዩ ነይሩ። ድሕሪ እዚ ምስቲ ክተቕሶ ዝፀናሕኩ ምዕባለ ናይ ሓይልታት ስለዝነበረ ሓይልታት በጦርነታት ኣብ ጉንባር ናቕፋ ዓሪደን ነይረን እየን። ንኣብ ሳሕል ዘለዋ ሓይልታት ዝጥርንፍ ከዓ ኣብ ኣፖሎ ቅድም ጠባይት ካብ ጠባይት ድሓር ከዓ ኣፖሎ ታባ ክንምስርት ክኢልና ኣብኡ እውን ከምቲ ዝጠቀስክዎ ውድብ ወይ ጥርኑፍ ስለዘይነበረ ሓይልታት እየን ፀኒሐናና ዘይርስዖ ፋፋ ዝበሃል ገዲም ተጋዳላይ ምክትል መርሃ መስርዕ እዩ ነይሩ መሰለኒ ሽዑ እንዳ ከቢድ ብረት 500 ንሱ ምስ ካልኣ እዩ ፀኒሐና። ንዕኦም ንሳቶም ነቲ ቦታ ረኪቦምና ማይ ካበይ ከነምፅ ከም ንክእል ሓቢሮምና መግቢ ካበይ ከምንወስድ ተሓቢሮና ብኡ መንገዲ ከዓ እዚ ታባ መስሪትናዮ። እንትኾነ ግን እታ ታባ እዛ ናይ ጥባይት ኢልና ንዛረበላ ኣዝያ ፀባብ እያ። ሓንቲ መንቀሳቀሲ የብልካ ሓንቲ ነገር ክትገብር ኣይትኽእል ኒ ቀላጢ እውን ነራ። ስለዚ ድሕሪ ቁሩብ መዓልትታት ናብ ኣፖሎ ኢና ሰጊርና። ኣፖሎ ክንከይድ ከለና ናይ ባሓቂ ዕሙር ይፀኒሕና ዓት ኣግራብ ይፀኒሕና ኣብ ኣፖሎ ርክባት ኣካይድና ከምዚ ክጠፅንሑ ኣፖሎ ሓይልታት ኣብ ትሕቴና 301 67 ከምኡውን በጠሎና ሓደ 500 ከዓ ከቢድ ብረት ነዚኦም እዩ ዝጥርነፍ ነይሩ። ኣብኡ ከምታይ ጥራሕ ትስርሕዎን ከምቲ ዝጠቀስክዎ ምልክት ጥራሕ ሓበሬታ ምትሕልላፍ መልእክትታት ምትሕልላፍ ጥራሕ ደይኮነ ካልእ እውን ንሞራል ናይቲ ተጋዳላይ ክሕድስ ዝኽእል ከም ተኣሽሙ ክገብር ዝኽእል ኣብ ከበሳ ዝካየድ ንኣብነት ኣብቲ እዋን ካብ ረንገቃ ካብተን ዝበዝሐ መጥቃዕቲ ዝተገብረላ ብኣህታትና ካብ ረንገቃ እያ። ካብ ረንገቃ ዝግበር ዝነበረ ኩናት ዝዓጥቕናዮ ዕጥቂ ክገልፆ ይክእልን እየ። ኩሉ እቲ ዝነበረና ዓት ጉድለታት ዝነበረና ሰዓታት ናይ ወረድያ ሰዓታት ናይ ሓለፍቲ ሬድዮ
ኩሉ ዝኣክል ካብኣይና ተመጊብና ክብል ክእል ንኣብነት የንዑ ጠቂሰዮ ካብዚ ኩሉ ሓይልታት በጠሎታትና ተዘርጊሑ ነብጥኖ ክልተ ወጥን ሰለስተ ኣርባዕተ ሓሙሽተ በጥኒ ሽዱሽተ እናተባሃላ ኣብ ከበሳ ዝነበራ ሓይልታትና ዝገብርኦ ዝነበረ መዓልታዊ ፀላኢ ግጥማት ምሸት ምሸት ይወሃበና እሞ ናብ ኩሉ በረሓዶ ዘይሸፈኖ በደቆልቶ ክሽፍነ ዘይክእል ንበዓል ሳሕል ዘለዎ ሓይልታትና ተናኡ ኣብ ከባቢና ዘለዋ ዓወት ኣበስረን ነርና ክንዲዚ ፀላኢ ከሲሩ ክንዲዚ ተማሪኾም እናበልና ሰፊሕ ምንጭ ናይ ባሓቂ እቲ መትኒ ናይቲ ውድብ ምዃኑ ምልክት ብኩሉ መዳያት ኢኻ ትመፆ ዋላ ውን ኣብ ምዝንጋዕ ናይቶም ተጋደልቲ እውን ኣብ ተን ውሽጢ ሓይልታት ቻይና ዝበሃል ሕጂ ነይሩ ባህሊ ውድብ ንሱ ክዕሽዑ ዝማዕበለ ናይ ክራር ተላሃይ ነይሩ ንዕኡ ኣብ ሬድዮ ነቕርቦ እተን ሓይልታት ብሓምሳን ሸውዓተ ነይሩ ሓይሊ ሓምሳን ሸውዓተ ተኸቢ ድብረ ካብኣዩ ነይሩ ምስዓል ኮኮል ንሱ ክራር ይወቅዕ ንሕና ናባና እንታሽሙ ንገብር ንኩለን ሓይልታት ከዓ ኣብ ሬድዮን ኣብ ቻነል ክንዲዝክፈታ እናበልና ክነስምዕ ነመስ ነርና እዝኣመሰለ ምዕባለ ከምዝኣመሰለ ስራሕ ነይርዎ ካብዚ ቀፂልና ድድሕሪኡ እንታይ እዩ ዝመፅእ ህዝባዊ ግንባር ኣብ 77 እዚ ክጠቕሶ ፅንሑ ክሳብ ምሕራር ናቕፋ ዝነበረ እዩ እቲ ሕጂ ክገፅ ፅናሕኩ ድሕሪኡ ግን 77 ከተማታት ንሓዝና ናቕፋ ቀሩራ ኣፍዓበ ስለተተሓዛ ኣብተን ዓበይቲ ከተማታትና ንሰሜን ብሰሜን ደሎ ብደቡብ ደሎ ብምዕራብ ደሎ ንመንሽሙ ኢና ክንከይድ ንከረን ከረን ህዝባዊ ግንባር ሕጂ ክምዕብል እዩ ጀሚሩ ምክንያቱ ቅድሚኡ ምናውላት ዘይተቀስኳ እንታይ እያ ኣብ 1977 እቲ ብሓይል ብጦርነታት ክከይድ ፀንሐ ዓቅምና ህዝባዊ ግንባር ኣዝዩ ተወንጪፉ መጓዓዝያ ሓይሉ ካብ ፀላኢ ዝረከበንን ከምኡውን ካልእ ተኣሽራት እናገበረ እና ማዕበለ እናማዕበለ ስለዝኸደ ኣብ 1977 ህዝባዊ ግንባር ብበርጌድ ደረጃ ክቆም ገዲዱ ተክሊጥ ናይ በርጌታት ኮይኑ ድሕሪ ተክሊጥ ናይ በርጌታት ከዓ ምልክት እውን ብኡ መጠን ክምዕብል ስለዝነበሮ ቅድሚኡ ደቂ ኣንስትዮ ኣይነበራናን ኣብቲ ቅድሚ ተክሊጥ ናይ በርጌዳት ወይ ምቃም ናይ በርጌዳት ውድዋ ጉባኤ ስለዝተካየደ ኣብ ውድዋ ጉባኤ ከዓ እዚ ኩሉ ክፍልታት ናይ ትውድብ ደቂ ኣንስትዮ ክሳተፍአን ኣለዎ ስለዝተባሃለ ደቂ ኣንስትዮ ክመፃ ናብቲ ክፍሊ ኣቐዲሙ ናይቲ ሽዑ ናይቲ ክፍሊ ኣብ ትሕቲኡ ኮይኑ ዝምራሕ ዝነበረ ሳያሲ ነይሩ እዚ ክፍል እዚ ሰለስተ ርብዕናቱ ደቂ ኣንስትዮ ክኮና እየን ስለዚ ደቂ ኣንስትዮ ክመፃኹም እየን ምስ በለና ዝተቐበሉ ብዙሕ ሰብ ኣይነበረን ተቃውሞታት እውን ነይሩና ስለምንታይ እቲ ዝነበርናዮ መንብሮ ኣዝዩ ኣበዓል ዛሬ ክትሕልፎ ከለካ ካልእ ተኣሽሙ ክትብልዮም ከለካ ንባዕሎም በዓል ባደ ሓደን ባደ ክልተን ክዕልልካ ከለዉ ኣዝዩ ፅንኩር ዝኮነ ሂወት ንሕልፍ ስለዝነበርና እንታይ ገበራ ዝብል ተኣሽሙ እዩ ነይሩና ከም ሓቂ ወዲ ንወዲ ጥራሕ ከዓ ስለዝኮንካ ብሕቱብ ላይፍ ሂወት እውን ነይሩ ይህቡ ነቲ ናይ ዕርቃን ነቲ ናይ ቁማልን ቁንጭን ናይቲ ርስሓትን እውን ብክሹክ ገርና ንሽፍኖ ነርና ጥራሕ ክሽክ ገርና ንሰርሕ ተኣሽሙ ንብል እውን ነይሩ ንዚ እውን እዚ ኩሉ ከመይ ኢለን ክሓልፉ እየን እናብልና ኢና ተኣሽሙ ንገብሮ ነርና ምክንያቱ ኣብ ዛግረስ ዝከረኒ እቲ ዝነበረ በዓቲ ናይ ባሓቂ ማይ የዕቁር ነይሩ ግን ተን ኣብኡ ዝነበረ ሓይልታት ኣብኡ ዝነበረ ማይ ግን ፈቲና ፀሊእና ክንሰትዮ ነይሩና ህበይ ዝሓርኣትሉ ዝሸነትሉ እዩ ዝግ ምስ በለ መሊእና ካብኡ ንከይድ ደድሕርና መፅኻ ክኸም ትገብር ከምዚ ሂወት ነይርዎ እዩ በዝኮነ ግን እዚ ርኢና ደቂ ኣንስትዮ ክሳተፋ ኣብቲ ውዲ ኣብቲ ምልክት ፈቃደኛታት እኳ እንተዘይነበርና ነዚ ግን እቲ ውድብ ኣብ ጉባኤ ደቂ ኣንስትዮ ኣብ ኩሉ ክፍልታት ክመደባ ወሲኑ ስለዝነበረ ከምሳኒ እውን ሓሊፉ ስለዝነበረ እተ ናብ ሓይልታት ዝነበራ ብፍላይ ናብ ምልክት ኣብ ካልኦት ክፍልታት ብዙሓይ ዝከረነኒ ኣብ ምልክት ግን ኩለን ምኩራት ተጋደልቲ ካብ ድፋዕ ተሳሒበን ንሳተውን እውን ዝነበረን ንሳተውን ድሕሪት ክምለሳ ብፅተን ዝለመድኦም ብፅተን ዋላ ካ ትክሊጥ ገይሩ ሰብ እንተተሓዋወሰ ካብ ዝነበርኦ ሰባት ክረክባን ደይ ክረክባን ዘይፍለጥ እንተነበረ ኩሉ ተጋዳላይ ህዝባዊ ግንባር ግን ኣብ ውሽጢ ኣብ ቅድሚ ግንባር ከይድ ካብ ምውጋእ ካላሽን ሒ ካብ ምውጋእ ምፀላይ ደፀላይ ምጓይ እምበር እቲ ቀንዲ ሕቆ ዓንዲ ሕቆ ናይቲ ውድብ ክፍልታት ምዃኑ ደጀን ምዃኑ ደጀን ከየጣጣሕካ ደጀን ከየድድልካ ሓይልታት እውን ከተቕውም ሓይልታት ውን ልቡ መሊኡ ኣብ ፀላኢ ጥራሕ ከድህብ ድሕሪኡ ደጀን ክህልዎ ስለዝነበሮ ደጀን ክድልድል ናይ ግድን ስለዝነበረ ንሕና ግን እቲ ኣብ ፍላይ ኣባላት ምልክት ናብ ካልእ ኣብ ዝኮነ ክፍሉ ክፍልታት
ዝምደብ ተጋዳላይ ካብ ሓይልታት ክወፅእ ፈቃደኛ ኣይነበረን፣ ግን ሕጊ ናይ ትውድኡ ኣብቲዘይትውድኡ ኣብቲ ዝመደበካ ክትከይድ ናይ ግድን ስለዝነበረ ንሳትን መፅአን ምሳና ክሰርሓ እየን ክኢለን ከምቲ ንፈርሖ ዝነበርና ከምኡ ኮይኑ ኣይፀንሐን። እዘን ደቂ ኣንስትዮ ምስ መፃን ኩሉ በዲሆኑ እየን ኣባታት ንከምኡ ውን ንሕና ውን ካብኣትን ዝተምሃርናዮ ብዙሕ ነገራት እዩ ነይሩ። ስለዚ ተለማሚድና ብከምዚ መንገዲ ትውድእ ክሕውል ክኢሉ ኣብዚ ወርሒ ሸውዓተ ግን ቅድሚኡ ንገለ ኣዋርሕ ኤረት ትበሃል ሬድዮ ፍሉይቲ ካብ ዕዳጋ ዝምፃ እዩ ዝባ ግንባር ናይ መጀመርያ ዝገዝአ ሬድዮን ብዓባይ ሬድዮ ክንራኸብ ከዓ ግድነት ስለዝነበረ ነዛ ሬድዮ እዚኣ ሒዝና ኣነና ማንኤልን ጀርመንን ከረን ኢና ከይድና። ከረን ክትውቃዕ ስለዝነበራ ገለ መዓልታት ምስተን ሓይልታት ምስ ከቢድ ብረት ናይ ማሕታው ፀኒሕና። ድሕሪ እዩ ምሸት ወርሒ 28 ከረን ኣቲና። ኣብ ከረን ከዓ እታ ሬድዮ ከምቲ ዝተባሃለ ብስራሓ ጀሚራ ኣብ ብርጌድ ዝበሃል ብሎኮ ናይ ኣውርደት ኣብኡ ኣብ ማዓስከር ናይ ፀላይ ዝነበረ ብርጌድ ልምፅሮ ኣብኡ እታ ሬድዮ ኮምፓስ ጌርና ኩሉ እቲ ተማሂርና ስለዝነበረ ኣብ ኮምፓስ ደረጃ ጌርና ኣንቴናታት ዘርጊሕና ብቀዳምነት ምስፋሕ ኣብኡ ኸንካ ምስፋሕ ተፈቲና ካብ ፋሕ ንሱዳንን ንበይሩትን ክንረኸብ ክኢልና። ስለዚ ንመጀመርያ ግዜ ህዝባዊ ግንባር እንታይ እዩ ሓድሽ ምዕባለ ከም ዘምፀ ዘርኢ ሓበሬታ እዩ እዚ። በዚ መንገዲ እዚ ኣብ 01 ዝነበሩ ናይ ፀላኢ ዝመንዝዕዋር ኣካል ኔራቶም ይበሃል እዩ። ብዙሕ ግን ተጠቂምናላ ወይ ታሽሙራ ጥቕማ እውን ድሓሪ ዳኣይ ተፈሊጡ እምበር ኣይፈለጥናን ጥቕማ ተጠቂምናላ ውን ኣይንፈልጥን ኢና። ካብዚ እቲ ምልክት ማዓስከር ክህልዎ ቤት ፅሕፈት ቀዋም ክህልዎ ናብ ኩሉ ቦታታት ዝርጋሕ መደበራት ናብ ኩሉ ዝተፈላለዩ መደበራት ዝርጋሕ ንምብራቅ ንምዕራብ ንሰሜን ማለት እየ ዋላ ኩሉ ምክንያቱ ኩሉ ኣብ ሰሜን ይኹን ደቡብ ይኹን ኩሉ ኣብ ትሕቲ ኣብ ናቕፋ ዘሎ ቤት ፅሕፈትና ዝፅርና ስለ ዝነበረ ኣባላት ዝጎደለን ኣብ ሰሜን ዘለዋ ድዩ ኣብ ደቡብ ዘለዋ ንሱ ስለዝኾነ እቲ ሓድሽ መደበርና ቅድም ኣቐድም ኣቢሉ ከምቲ ከም ንቡር ኣብ ምልክት እንታይ ኣሎ ማለት እዩ ህዝባዊ ግንባር ክጥቃዕ ክኸይድ ከሎ ውሕዳት ሰባት ይኸይድ ከዝልእ ከሎ ከዓ ውሕዳት ሰባት ኣትሪፉ ንቅድሚት ንድሕሪት ይኸይድ ብከምኡ ስለዝነበረ ኣብ ዓጎንበሳ ክልተ ድኦም ሰለስተ ኣባላት ተላኢኸም ነይሮም እዮም። ኣብኡ ኮይና ኢና ምስኣቶም እውን ንራኸብ ነርና ኣብ ከረን ኮይና ኣብ ከረን ቤት ፅሕፈት መፅኢትናዮ ኣብ እግሪ ፍርቂ ጎቦ ናይ ፎርቶ ናይ ከረን ኣብኡ ሬድዮታት መፅአን ፒኣርሱን ኣብኡ ተተኪላ እዚ ማዓስከር ዝምስቆመ ኣነ ነዊሕ ኣይፀናሕኹም ምስኦም ሶም ብጋንታት ደረጃ ቆይሞም ካብዚ ቀፂለ ኣነ ንኢራዋራ ኣብቲ እዋን ንኢራዋራ ዝኸድ ኩሎ ኣነ ቅድሚ ኢራዋራ ምካደይ ግን ሓፀርቲ ፍፃሜታት ምዕባልታት ነረን ክገልፀን ዝደሊ ቅድሚ ኢራዋራ ምካደይ ንዛግር ይከይዳ ካብንሽም ኣብ ዛግር ኢረት ሒዘያ ከይደ ሓንቲ ፒኣርስን ሓንቲ ሃለውን ሒዘ ከይደ ምሳይ ሓደ ሰብ ይኸይዱ ወዲ ብስራት ንብሎ ግዲም ተጋዳላይ ካብ ባድ ሓደ ዝመፀና እዩ ኣዝዩ ገዲሚ እሲ ናይ 74 ተጋዳላይ እዩ ኣነ ናይ 75 ንሱ ምስኣነ ከይድና ኣብኡ ኣብ ውሽጢ እቲ ከተማ ኮይና ክንሰርሕ ፈቲና ነርና። ግን ዛግር ናይ ባሓቂ ርእሲ ከተማ ህዝባዊ ግንባር እያ ነራ ሽዑ ዝዋሓልካል ኩሉ በቲ መፀ ብምብራቅ መፀ ብምዕራብ መፀ ብደቡብ መፀ ኣብኣ እዩ ጣሽሙ ነይሩ ቤት ፅሕፈታዊ እዩ ነይሩ ብሩኖ ነይሩ ኣብኡ እስቴፋኖስ እዚ ሕጂ ኣብ ኳንዲ ገለ ዘሎ ኣምባሳደር ንስ እዩ ነይሩ ድልዱል ናይ ቤት ፅሕፈት ናይ ህዝዋናይ ንታሽ ናይ ህዝቢ ክፍሊ ህዝቢ እውን ኣብኡ ነይሩ በዓት ክፍልታት የናብ ቀይመን ኣብ ዛግር ከለና ማለት እዩ። ህዝቢካ ካብ ኣስመራ እና መፀ ድሃይ ደቁ ክፈልጥ ድወፅዎ ኩሉ መዓት ክጋደሉ ኢሎም ሳሓል ዝወርዱ ተጋደልቲ ተመሊኣ ስለዝነበረት እታ ሬድዮ ሒዘ ንመቐልቃል ሚኬል ዝቦታ ዝበሃል ቦታ እያ ከይደ ነታ ቦታ ኣብኡ ከይደ ኣንደ ካብ ቲ ከባቢ ዝነበረ በዓል ኳዜን ኣዜን ዝነበረ ታኣሽሙ ፕሮባ ነይሩ ካብኡ ቀላምጦስ ኣምፂና መኪና ጌርና ኣንደርግራውን ሰሪሐላ ኣብኡ እታ መደበር መስሪትና ማለት እዩ። ላልምባን ጓል ሰመረን ከዓ ስዒበን መፅናና ኣርባዕቲ ኮይና ሕጂ እቲ ምዕባለ እና ቀፀለ ይኸይድ ስለዝነበረ ሓይልታትና ደቡብ ሳብ ኣብ በዓል ሳሓርቲ ምዕራብ እውን ከይድናቶ ዝበዓል ሕምብርትን ካልእን ብዙሕ ተፃውኦታት ናይ ተጋድሎ ሓርነት ነይሩ እዩ። ነዚ ኩሉ እዚ ቁልጡፍ ሓበሬታን ተኣሽሙን ክርከብ ተባሂሉ
እቲ ናይ ምራራ ዝነበረ ኣሃዱ ነዛ ሃገር ይመፅዩ ኣብዚ ሃገር መፅኡ እቲ ጋንታ ናይ ወዲ ብጋንታ መልክዖም ወዲ ቅሺ ዝበሃል ነይሩ። ኣነ ካብዚ ኣይፅናሕኹን ንምብራቅ ከይደ ደጎሊ ኣብ ደጎሊ ባፀእ ፍርቃ እያ ተታሒዛ ኣብኡ ናፀኒ ኣብኡ ነይሩ መምርያ ኩሎም ኣላፃይ ስያስ እውን ኣብኡ ነይሩ ቲ ግንባር ኣብቲ ደጎሊ ክሳብ 78 ወር ሓደ ኒመንሽቡ ካብ ደንጎሎ ላዕላይ ደንጎሎ ታሕታይ ጊንዳዕ ነፋሲ እምባትካላ ዛብ ሰይድ ሽንበፅሕ ኣብኡ ፀኒሐ ብድሕነታ ኣብ ጊንዳዕ ቦታ ሒዞም ብለይ ፀኒሖም መሪሕነት ኣብኣ እታ ሬድዮ ኣብኡ ቢንቶ ንሳ ኣንቴናታ ተኣሽሙ ገይረ ስራሒ ጀሚረ ብድሕሪኡ ኣይፀንሓን ናይ ግድን ካሕጂ ኣብኡ ቤት ፅሕፈት ክኽፈት ጋንታ ክትመፅእ ስለ ዘለዋ ዘይቲ መዓሾ ገዲም ተጋዳሊት ዘይቲ መዓሾ ምስ ገለ ኣባላታን ከምኡ ውን ፅገና መንግስቲ ኣብን ፅገ መድህንን ፅገ ድሓራብ ናይ ፈራንፈርቲ ኣብኡ እዩ ቴክኒሽን ሓላፍ ነይሩብኡ ንሱ ፅገ ክልተ ደቂ ኣንስትዮ ናይ ፅገና መፅአን ጓልሰመሮ ውን ቅድም ኣቢላ መፅኣትን ነራ ትሓግዘኒ ካብዛ ገር ወሪዳ ማለት እዩ እዚ ማዓስከር እዚ ምስ ቆመ ማዓሾ እቲ ተማእኸሎ ንካልኦት ካልኦትን ሓደ እውን ሓደስቲ ተወሲኸናና ኣነኒ ቢዘን ይኸ ኣብ ቢዘን ዝተማልእኽዎ ነገር ኣይነበረትን ማለት ዓባይ ነገር ኣይኮነትን ዓባይ ሬድዮ ኮንኩን ተማልእየ ፒኣርሲ እየ ተማ ፒኣርሲን ሓንቲ ወኪቶ ክንሒዘ ከይደ ደይበ ምስ ካልኣየ ክልቴና ኣብኡ ከይድና ከዓ ነቲ ኣብኡ ዝካየድ ዝነበረ ርክባት ናይ ምብራቅ ናይ በዓል ገደብ ናይ ኩሉ ተኣሽሙ ዝነበረ ኣብኡ ብቀረባ እቲ ተኣሽሙ ርክባት ክነካየድ ክኢልና ብፍላይ ተኣዝዩ ኣገዳሲ ዝነበረ ከዓ ነቲ ኣብ ብፀይና ኣብ ኣስመራ ዝነበረ ናይ ምልክት ኣባል ንዕኡ ክረክብ እዩ ከይደ ንዕኡንረክብ ነርና ስካልኣይ ንጎ ምሸት ምሸት 76 መስመር ኣብኣ ዝቀርበና ሰብ የለን ኩሉ ግዜ 76 ንዓና እያ ትክፈት ኩሉ ከዓ ፅጥ ኢሉ መለስና ምክንያት ትወዲ ኣብኡ ኮይኑ ክንደይ ሽቅራርም ካልእን እዩ ዝሕልፍ ነይሩ እቲ መልእኽቲ እዚ ጣእሽሙ ንገብር ንፋሕ ኣመሪሕነት እዩ ዝሓልፍ ብከምዝና ግበርና ርክባት ነካየድ ነርና ኣብዛ ኣቢዘን እውን ከም ወትሩ ብዙሕ ይፀናሕኹ ናይ ሓደ ክልተ ወርሒ የፀኒሐ ካብኡ ወሪደ ከቢድ ብረት እዚ መካናይዝ ዝኣሃዱ ይቆውም ስለ ዝነበረ ብብዝሒ ኣውቲስታታትን ምልክታትን ኣብ ነብሰ ካብ ዝተኣሽሙ ይሰሓቡ ስለ ዝነበሩ ኣነ እውን ከም ሰበይ ጋይም ካብ 44 ኣነይ ካብ ምልክት ሓደ እውን ዳ 23 ኦፕሬተር ነይሩ ግን ኣብ እምባትካላ ከለና እቲ ውግእ እናተካየዱ ከሎ ስኢልና ክሑት ክኣራርኢሉ ኣብታ ምቕልቃል ክሳድ ምቕራዕ ንብላ ቢንቶላ ካብ ነፋሲት መፂኻ ንእምባትካላ ቅልቅጥ ክትብል ዘላ ሓንቲ ቢንቶላ ብኣ ይ ሳተላይት እንታይ ሽሙ ሰሪሖምላ ኣለዉ እዚ ራዳር ገይሮምላ ኣለዉ ፍታ ላዕሊ ኣብኣ ተወዲ ኣዝዩ ካብ ሂቡ ከም መንፈሳ ይርስዖነ መሳና ክከይድ ሓፂ ነይሩ ኣብኣ ግን ፈንጂ ረኪባ ተሰው እዩ ንስካብ ጊንዳዕ ትንፋሱ ይሓለፈ ነይሩ ኣብ ሕኩምና ሰኣት ወይ ኣብ መንገዲ ዓሪፉ መች ከምዚ ኢልና እቲ ዝክሮ ዶ መብሬብ እዚኣ መን እዩ ሽሙ እዚ ብፃይ ሽዑ ዝተሰወየ እዋይ ሸዓ ኢና ተራኪብና ብኣ ዳስርናዕና3ለስተ ምልክት እዩ ነይሩ ሽዑስ ነዊሕን ድዩ ምብራቅ ብዛዕባኡ ካልዒልና ንዛረበሉ ተኣሽሙታት ጉዳይ ስለዘይነበር ረሲዐዮ እምበር ኣዝዩ ናስለስተ ምልክት እዩ ነይሩ ኢልካ ኣለካ ኣኽእሉ እዩ ድሓን ወ ካብኡ ንባሮንቲ ይኸይድ ኣውልያይ ብቀትሪ እዩ ሒዝኒ ኣንቲ ጅብ ገይሩ ኣብ ወኪ ተደሪና ለይቲ ንግ መንሽሙ ከይደ ማለት እዩ ከረን ኣቲና ካብ ከረን ኣይፀናሐውን ኣብኣ ከለኹ ንሕለት ሰውራ ዝበሃል ኣብ ባሮንቲ እዩ ኣብኡ ፀኒሖን እዩ መርሒነቶም ካልኡ ናይ ወዲ ሸክ ዝበሃል ዳክቢድ ብረት ቲንክስ ይመስለኒ ራሕ ወጦነን ነይሩ ሽዑ ናይታሽ ናይ ሰንክታት ምስ እዩ ነይሩ ሬድዮታት ተረኪበን ካልእን ኩሉ ነገር ተረኪበ ጋይምቀ ቅድሚኣት እዩ ስለ ዝፀንሓኒ ካብኡ እተን ሬድዮታት ተረኪብና ንሱ ካድር ከይዱ ኣይፀንሖም ግን ምልክት ስለ ዝተጣዕሱ ክምለስ ኣለዎ ተባሂሉ ተመሊሰ ኣብኡ ናይቲ ግንባር ሓላፊ ካብ ቤት ፅሕፈታት ናይ ፖለቲካዊ ፅሕፈት ነይሩ ናይ ግድናብቲ መፅኢሉኒ ናብኡ ከይደ ላዕሊ ውሽጢ ድፋዕ ኣትየ ማለት እዩ
ኣብ ውሬድ ኢሬት ፀኒሓትኒ ምስ ኢሬት ስራሕ ጀሚረ እንተኾነ ግን ነዊሕ ኣይቀፅልና ናብ እውን እንተኾነ ካልኣይ ብግሩ ስርናይ 78 ብግሩ ስርናይ ይደፍእ ስለዝነበረ እቲ ብመረብ እውን ከምኡ ይደፍእ ስለዝነበረ ኣትዩ ድሮ ንተኣሽሙ ስለነበረ እንታይ ኢና ክንገብር ንድሕሪት ተመሊስና ሓይልታት ኣብ እንገርነየን ድፋዕ ሒዘን እንዳ 31 ክልተ በጠሮኒ እንዳ 51 ሓንቲ በጠሮኒ እንዳ ከቢድ ብረት ሓንቲ ሓይሊ ኣርባዕተ እንዳ ኣርባዕተ ሓንቲ በጠሮኒ ኣብኡ ቆይመን ኣብኡ ከዓ መደበር ክኸፍስ ስለዝነበረኒ ከዓ ንላዕሊ ደይቢ ተባሂለ ብላዕሊ ሓበሬታን ትዛዝን መፅኒ ደይ በላዕሊ ማለት እዩ ኣብኡ ሓደ መደበር ከፊተ ብድሕሪ ንካድር እየ ዝኸይዳ ካድር ከይደ ድሕሪ ወርሒ ካድር ምምሃርና ከዓ እቲ ናይ ዓድያቆብ ምፍራስ ስለዝመፀ መፅኢና ኣይፀናሕናን ምዝላቅ ኮይኑ ካብኡ ኣነ እቲ ግንባር ናይ ርባዕ ሰባ እዚ ሕጂ ኣብ ድሒሩ ኣብ ግንባር ናቐፋ ከም ግንባር ክኦም ዝቆመ ሓይልታት 31 51 58 እዚኣተን ብርጌድ 8 ከዓ ናይ ሽዑ 8 57 ዝኮነት እዚአን ከቢድ ብረት ከዓ ነይሩ እዚአን ቆይመን መስርዕ ሒዝካ ንግልንዲ ንመንሽሙ ንኣጎንቦሳ ደይብ ተባሂሉ ኣጎንቦሳ ኣርባዕተ ንሓደ ፍሒራ ዝበሃል እዮ ፍሒራ ዝበሃል ናይ ጠለፋ ኣርባዕተ ኣባላት ከዓ ሽዱሽተ ንኸውን ደይብና ንላዕሉ ማለት እዩ ኣብ ኣጎንቦሳ ኣብ ኣጎንቦሳ እቲ ውግእ ክካየድ ፀኒሑ ፀላኢ ህዝባ ግንባር ግን ብዓንቲ እውን ካብ ደቡብ ከዝልእ ከሎ ኣብዚ ዝጠዓመ ቦታ እናዓረድን ፀላኢ ክሕምሽሾ ምዃኑ ይፈልጥ ስለዝነበረ ብቐጥታ ካብ ደቡባ ዝሊቁን ሳሕል ኣይወረደን ኣብዚ እውን ካብ ርባዓን ሰባ ቀስ እናበለየ ናብ ብዝግዛ መልመለት ከምኡ ዳሓር ሕዳር ርባ ሕዳ ይኣትዩ ኣብዚ እዋን እዚ ወሪደ መስርዐ ሒዘ ንፍዓቤት ይከይዳ ፍዓበት ማዓስከር መስሪቶም ፀኒሖም እውኒ እሞ ሕጂ ከዓ ኩሉ ግዜ ምልክት ምዝላቅ ይኮን ምድፋቅ ክኸውን ከሎ ክልተ ሰባት መጀመርያ ነቲ ቦታ ደፅንዑ ይትስድድ ካብቶም ቦታ ደፅንዑ ሓንቲ ውፅኢት ሄዋነን ኣነን ኢና ንጠባይት ደይብና ኣብ ጠባይት ከዓ ፀኒሕና ነፋሪት ንኣፋ ክወዓ ከላ ብታ ዘለናያ ታባእ እንተኣሽሙ ትገብራ ኣብ መብዛሕሲ ንዓናው እንተኣሽሙ ክገብራና እየ ምክንያቱ ቆል ሓንቲ የብላ ታታባ ቀላጥ እያ ንኣፖሎ ኢና ገሊፅና ኣብ ኣፖሎ ሓንቲ ዝረሳዕ ኩልኩም ነገር እንድሕር ነይሩ ኣነ ኣብ ርባዓን ሰባ ከለኹ 78 ድሮ እንዳ 51 ከም ዝተመደብኩ ስታፋት ይቆቡ ስለዝነበረ ከም ስታፍ በርጌድ ኮይነ ክሰርሕ ኣብ ርባዓን ሰባ ካብ ኣጎንበሳ ወሪደ ምስ ዓሊብርሂም ተረኪበ ሓደ ሓላፊ ናይ ምልክት ሒዘ ንኸይል ወደቕሽ ይብሎ ከይድና ኣብኡ ከም ዝተመደብኩ ተሓቢሩኒ ማለት እዩ እንተኾነ ግን ገና ካብቲ ምልክት ተማለሲ ጨሪሰ ስለዝሰናበትኩ ንፍዓበት ከይና ፍዓበት ዝበልኩኹም እቲስታባ ኣነ ነዊሕ እዋን ኣብ ናቕፋ ስለዝገብሩ ኩሉ እንተን ተባታት ከዓ ኣነ የ ዝፈልጠን ነይረ ክኸይድ ናይ ግድኒ ነይሩ ንብፀይቲ ሂዋንን ኣነን ኣብቲ ታባ ደይብና ኣብ ጠባይት ካ ዝነበረ ኩነታት ከዓ ከም ዝበልኩም ናይ ንፍርቲ ብኡ ገይረን ይሽከላ ስለዝነበረ ካብኡ ንኣፖሎ ክንጋዕዝ ኢና ተገዲድና ኣብ ኣፖሎ ነዊሕ ኣይፀናሕኹን ምክንያቱ ዓሊ ብርሂም እውን ተነጊርዎ እዩ ስርሑ ክውድብ ኣለዎ ከም ዝተፋቱ ታእሽሙ ክጅም ስርሑ ስለዝነበሮ ብናይ ዓሊ ብርሂም ፀቕቲ ክወርድ ተገዲደ ወሪደ ከዓ ኣብ ዓሊ ብርሂም ኣብ ናቕፋ ንመጀመርያ ከምስታፍ ምልክት ናይ እንዳ 51 ኮይኑ ማለት እዩ ታሪክ ናይ ምልክት ወዲኢካ ናብ 51 ተመዲብካ ማለት እዩ ኣብ ግንባር ናቕፋ ስለዚ እቲ ምዕባለ ናይ ምልክት በብሓደ ስለዝገለፅካልና ብጣዕሚ ይቐኒልና ኣዝዩ ዘገርም ታሪክ እዩ ናብ ጴጥሮስ ክመፅእ ጴጥሮስ መጀመርያ መዓስ ከም ተሰለፍካ ኣበየና ይኣሃዱ ከም ዝመፃኻ ምልክት ከመይልካ ከም ዝኣተኸያ ግለፀልና ኣነ ጴጥሮስ ርእሱ ምበሃል ብ1965 ምስመርያ የ ተወሊደ ካብኡ ክሳብ ተሸዓ ክፍሊ ተማሂረ 10 ክፍሊ ክጅምር ከለኩ ግን ብ1981 ኤንሜዳ ወፅ ማለት እዩ ጀብዚ ሰሜናዊ ባሕሪ ንብሎ ብየ ወፅ ካብኡ ከዓ ጉዕዞ ንሰሓል ኮይኑ ኣብ ሰዓሊ ተዕሊም ወዲና ግን ሽዑ ናብ ብርጌድ 23
بطلون سلسة حيلي سلسان حدن يتمدي بيزي حجي تيوان شاد شاورار مالتي أهدونا باركا ينيرو كساب موتو تتكبينيام دحار مس موتو جن ناوي يتمدي ومالتي سلازي كمسب ترقو ملكت بوزو حي فلت نيرا جن أرتين ده حيلي مالتي سأبغان تايسي دارغا قلت أنا جلي إيري كاوغن نارتين ده حيلي مسسحابكو جن دارغا هاي ترداني ملكت كويني مهناتو تي كودات عب قدمي سلط كوملو كلو نگر دروس ميعيس فليتي يوان بغضو مو نساتو ملكت كخون يوم أو مجيومني شعوب شاد شاوراب نمجم مريع نيشي راديو محتقر قالات سو كودات هيوام أوبريسر نايت حيلي كوينة واني أب حد سير جزيسي أوبريتر كوينة جناس هاي كود كون نعم بربو قلي أي سموهر كون لحد شاد شاوراب مستودة قل قدم دخان سبسي أما أكل أي وتأخذ دوك مهارك خلال لذي أنا خان عم برب فيدا أو تماهيرة شعون بوتاي تميلي سوانيك جيتي أنا تمولس كل وان كريو كله حد زي بعلم براتو للوقت نحن بزح حالك له سو حليفون دي أبتي نحنا حشة أوراد باينيرو مو دبنا براجي دينيرو ولا بتحسوا بعقمي أخولي نيرو بكري أخول لغاني ولا تندام لك تيات كاحت مهارتي قليلا كنا ناو سلست عرحي مو قبوء تمرتي نايكود مقصار مفتاح كمي مستير معقاب كل خات مهار ده حارة بوتان سمسخاها مستوم بتسعد كاخو متورسو ورس خالو مال اجي تنعي تسنحاني قوام أخري أخول لهم نفسو كف حايدي كلتا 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 أوبريت راكالو أمنا بوتولو نخا حموشتين مونات كلتة أزست بوت ألون تلزلو لنفسه كفام كلتة بحرت حادة جن قالو حمشي كل جزء مست personnel ديو مسوم كتبة قالة زتعرف الله ويدو خونه مسوياتي تقوادي لون زميل لاي أبتن حيل ثار جن كل جزء كلتة كلتة هنا نيرنا سلزملو عام سبي يعني تنهني أنا خمسة خلو كمان حلقة أز بحال operator نيرو أنا اسمه أخشرو ناس اللي هتغيره خيجوس جيب تابوتو أنا خينا معلش لذي عقم سب نيروي ملو تي قاب ركبنا كريو كله خان حجي بغلت بتي بي ارسل لك بتخان اشي راديو حجي تي اورد بان از يتشوف في سرار حنا يتودبسي نقولو نغير مشي يعني كله زغل مغناتو تن ناش راديو يوكي توكي زبهلا بكريستالين سرحه نفسه كف احدو ناتو فلي كريستالالو جي ان اوبريتر ني حيد نهر كوينتا ان دحزا راديو أنت كريسالة بلا. باعيرة مس تنقان تاتا الرقب مس دابوت ألوني وين مس أن يمانيت أجامي زلوا هاي البوت ألونا هنا مس أن كاتها الرقب نتقلها تا كريسال. أبد دابوت ألون تقولين قا كل تا كريسال يدهز. أنت تاني هاي لي أنت قا نيبوت ألون مس برجيت تا الرقب مانيش. نيبرجيت نهر كوين قا زيادة كريسال ألو مانيش. هجي بس ما تذكر يقول له هو أبتي ناين إيشي وريدي ركب زقبر. جاو جاو إلنا. صفوف يدي ركبنا. انتقل كاون بنيش ريدي خاتي ملقتي تحلف معناتو غزي قلت بالك طرح هذيك الناس ولا انا تمشي تراو نتني مستير مستير يكو معناتو نهر كريستال كوين صلاي اي روحون يقولوا لذلك هو مسلز هنا بنيش ريدي تحلف تركبنا اخو الغزي كم كنا تعطي اب تزام على السلام كون كله اب ساعات كلت غزي خاطر رغب مولو فرغان حنس حنس خا مولو تغوري خا كمان اب تطنق ويغل كون كله كن مسكلاوي ركبينا نبلو اب ساعات اربعه غزي أملو مشرب إيه فرقة رقود المالك. كم خا بيعس بيعس خان رهابينا. فلأي أبرم أزبلن هركون كام نبوت ألون فرقة نهبيت كون كام. في عرس حد كم. شو أنا زمان دبر بحالي فلتوني حق زرابة. أدرن وقتهم نحن عند برجيم. كم نقولن برتي. أكام تناسي بزح شجاري كون. بني شريديون هذي رهيب عرسي. في عرسي تربوت قلي حنا نبوت ألوني. لذا أتشجر نهوانتي. نبرة دسيم كم خا. ركبنا بيارسون كومي في ساعات كل التجزئة ترهب مالك لذي تي أولاد معنا كم زي مثل سرعة ركبك كم سلا زقونه أكل تودون كومي تماسا سادي تي جاوا سرعة هجي تي تصبون تايو أبنو سك بطلوني حادة تكنيشانا حادة تكنيشانا لوز تكنيشان زي مثلا راديو بغرابة لسه جنن زعرياني تكريسال مغير كون كلها نسي دم تو نسو يم تو وسو يغيرو مالك كم تكنيشان راح يكون عندنا كم أوبريتر يسرح درجات حمشة يزول كوي كم أوبريتر يسرح كم كل تيو أو وصل وان كان نبتن حيل سات نأخذ نتن راديو جدا توالشين دي كنا شيء كيدو يرين فتشين كي تأفى في حجة أنتينا نوع يري يقولوا
ንዕን እውን ካብተን ፀራርገን ዝኾነ ኣቐዲሙ ሲ ኩሉ ነገር ካታተለን ስለ ዝኾነ ንሱ ፀገም ኣይነበረና ማለት። ስለዚ እቲ ርክብና ሲ ፅፉፍ እዩ ኣብ ሓይልታት ክንርኢ ከለና ምናልባሽ ከም ዓይነት እ ኣነ ዝገልፆ እንታይ ኣብቲ ንሕና ድመፀናሉ እቶም ብፀንሑኒ ኦፕሬተራት ኣብታ ቦጠሎን ሲ በቃ ገዳይም እዮም ኩሎም ገዳይም ናይ 77 ናይ 78 ቤት ትምህርቲ ካድር ዝተምሃሩ እዮም ናይ ሓይሊ ኦፕሬተር እዮም ዝብሉ ሕጂ ኣብታ ንሕና ድመፀናላ ዕድመ ግን ብብዝሒ ካብ ቤት ምስወራ ዕድሚኦም ኣኺሉ ናብ ሓይልታት ይምደቡ ነይሮም ሽዑ ዋላ ኣብቲ ኣጋር ሰራዊት ትረኽቦም ናይ ቤት ምስወራ ምልክት ትረኽቦም ኣብቲ ሕክምና ትረኽቦም ኣብ ከቢድ ብረት ትረኽቦም ብብዝሒ እዮም ሽዑ ዝወፁ ነይሮም ዋላ ኣብቲ ምልክት ክምሃር ከለኹ እቶም ድበዝሑ ናይ ቤት ምስወራ እዮም ምሳሌ ካብ ኣስመራ ዝወፁ ዝፈልጦም ነይሮም ግን እቶም ድበዝሑ ናይ ቤት ምስወራ እዮም ነይሮም ስለዚ እቲ ዕድመ ዋላ እንዳተቀየረ እዩ እንጂ እዞም መበገስ ዝዛረብሎም ዘለኹ የለው ኩሎ ተሰውዮም እዮም ጀካ ኣነ ጓል ፀንቅቕ እንተዘይኮይና ኩሎም ብግዜ ብመድረኽ ተሰውዮም እዮም ስለዚ እቲ ናቶም ተመክሮ ካ ኣውሪሶም ናዮ ፅፉፍ ኣሰራርሓ ዲስፕሊን ዲስፕሊን ልዕሊ ኩሉ ዲስፕሊን ሰዓታትካ ክቢርካ ክትራኸብ ምስጢራትካ ብግቡእ ክትዕቅብ ኮዳትካ ክትዕቅብ ካብኦም ኢካ ትወርሶ እቲ እቲናቶም ኣሰር ሒዝና ስለዝኸድና ብኡ መሰረት ከዓ ኣካይዳና ፅፉፍ እዩ ነሩ እንጂ ከመበገስ እዚኣ ክነግረ ክፈላቲ መጀመርያ እዩ ዝነበርኩ ንዋኒ ታንክዩ ንሓን ክንምለስ እንዲና ከመይ ኢሉ ከም ዝማዕበለ እቲ ምልክት ኣብ ክፍለ ሰራዊታት ከመይ ኢሉ ከም ዝማዕበለን ትምትእስሳሩ ምስቲ ማእከላይ ቤት ፅሕፈት ናይቲ ምልክት ክንመፁ ኢና ይቀኒልና ጴጥሮስ ንዓይ እውን ማእከላይ መደበር ኮንካ ከፅኒሕካኒ ኣብ እንዳሰብዓ ምስ መፃሓር እሱ ክንምለሶ ኢና ኣነ ብወገነይ እቲ ዝበዝሐ ዕድመይ ኣብ ከቢድ ብረት ኹን ኣብ እንዳሰብዓ ምልክት ኮይነ ሕሊፈዮ ክሳምና ፅነት ማለት እዩ ኣብቲ ግዜ እቲ እቲ መረዳእታ ናይ ምልክት ንሕና ኣብቲ ስራሕቲ ስራሕ ጥራሕ ንስርሕ ስለ ዝነበርና እንታይ ምዃኑ ትርጉሙ ከማን ብዙሕ ክስታይ ንገብሮ ኢና ነ ሕጂ ክትሪዮ ከለካ ግን እቲ ምልክት ቀንዲ ስሩሕ ሓበሬታ እዩ ዘመሓላልፍ ነይሩ ሓባሪ እዩ ነይሩ ብዝኾነ ይኹን መልክዕ ናቱ ሲ ሓባሪ እዩ ሓባሪ ናይ ፀላኢ ወፍሪ ክመፅእ ከሎ ሓባሪ ስትራቴጂ ናይቲ ውድብ እንድሕር ናብ ምጥቃዕ ገፁ ከይድ ኣሎ ሓባሪ ናይ ትምህርቲ ሓባሪ ነፈርቲ ክመፃእ ከለዋ ኮታሲ ናይ ኩሉ ናይ ኣህድታትና እንድሕር መደባት ኣለዎን ኮይኑ ስለዚ እቲ ምልክት ዘየሕልፎ መልእኽቲ ኣይነበረን መራኸቢታት ክበሃል ከሎሲ እቲ መራኸቢታት ብኸመይ ትርክብሲ ብኸመይ ይካየድ ነይሩ እዩ እቲ ምልክት ኢ ከዓ ነቲ ርክብ ዘካይዶ ነይሩ እቲ ሓደ በቲ ሬድዮ ተጠቂምካ ብማዕበል ተመሓላልፎ መልእኽቲ ማለት እዩ ዝኾነት ሓበሬታ ናብ ቁፅሪ ቀይርካ ወይ ናብቲ ዶት ነጥብን ዳሽን ቀይርካ ብሞርስኮት ዳሓልፍ ዝነበረ ዳሕራይ ዝመፀ እንታይ ድበሃል ማለት እዩ ካልእ እውን ብቴሌፎኑ ናብቲ ሩባታት መልእኽትታት ይሓልፍ ነይሩ ፀኒሑ ሽዑ ፖስታ ከማን መፅ እዩ ብቡስጣ ሞተር ሳይክል እንዳገበርካ ብህፁፅ መልእኽትታት ይሓልፍ ነይሩ ንባዕሉ እቲ መልእኽትታት እውን እትነሕልፎ ዝነበርና መልእኽትታት እውን ደረጃ ነይርዎ እዩ እቲ ደረጃ ሕጂ ህፁፅ ኣሎ ሰዓት ክልተ ሰዓት እንተወሰደ ደየብል እውን ኣሎ ሕጂ ህፁፅ ዝብል ኣብቲ ርእስቲ እዩ ዝመፅእ ህፅፅቲ እንደኮይና ሕጂ ዋላ ሰለስተ ኣርባዕተ መልእኽቲ ተቐበል እምበር መጀመርያ ነታ ህፅፅቲ ፈቲሕካ ክተሕልፋ ክትክእል ኣለካ ኣብዚ ሕጂ ሓደ ሓደ ግዜ ቁፅሪ ተተቀይሩ ኣይበርህትን ትበሃል እንድሕር ኮይኑ ነቲ ግዜ ይመጦ ሞ ብዝተካእለ መጠን ሕጂ ቶም ሓበሬታ ዘሕልፉቶም ምልክት ንበሃል ንሕና ነቲ መልእኽቲ ተጠንቂቕና ክነሕልፈሉና ማለት እዩ እዚ ምልክት እዚ ኣብቲ ናህና ሕብረተሰብ እውን ብዝተፈላለየ መልክዑ ይረአ ነይሩ እዩ ምልክት ክበሃል ከሎ ሲ ኣነ ዝከረኒ ሕጂ ንኣሽቱ ከለና ዕግርግር ኮይኑ ትምህርቲ ቋሪፅና ኣብ ዓዲ ኮፍ ምስ በልና ነብሶ ከፍ ዓዲ ሲ ነቲ ደወል ናይ ቤተክርስትያን ትወቅዕ ነይራ ኮለኛ ክመፃእ ከለዋ ማለት እዩ ኣብቲ ዝለዓለ ቦታ ናይ ተዓዲ ትኸውን ሞ ሽዑ ብንኡ ክቕልቀላ ከለዋተን ኮለኛ እቲ ናይ ቤተክርስትያን ደወል ጎው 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 ብል ሽዑ እቲ ሰብ ዘለዓለ ልዒሉ ይሃድም ናብቲ ጎቦታት ገፁ ሃድም ኣብቲ በዓትታት መፅእ ይኸይድ ነፋሪት እውን ኣብኡ ከምዝሃደመ ትፈልጥ ሕጂ እቶም ወታደራት ናይ ፀላኢ የማንን ፀጋምን ናይቲ ፅርግያታት ደሎ እንዳጣሕሸሹ ዝውሰድ ወስዱ ዝደደንድዱ ኣረጊት ተልዩ ወይ ይቀትሉ ወይ ኣቢሎም ኸዱ ኣጓሳቂሎም ኸዱ ማለት እዩ ሕጂ ከምዚ ነይሩ እቲ ምልክት ክበሃል ከሎ ኣብቲ ዓድና እውን ብዝተፈላለየ መልክዕ ናቱ ይረአ ነይሩ መንገዲ ዝሕብር ንርእሱ ሓባሪ እዩ መርድእ ንባዕሉ ሓደ ሰብ ኣብቲ ዝበረኸ ቦታ ናይቲ ዓዲ ኮይኑ
ብኣውያት ክስቶን ወዲ ክስቶን ወይ ክስቶ ጓል ክስቶ መይታ ኣላሞ ቅበሩ ክበሃል ከሎ ንባዕሉ እዚ ምልክት እዩ፣ ሓበሬታ እዩ። ስለዚ ካብዚ ዝተበገሰ ብቀሊል ኣገላልፃ ክትብሎ ከለካ እቲ ክፍሊ ምልክት ስንታይ እዩ ነይሩ ስርሑ ኣብቲ ውድብ ክትብል ከለካ ሓበሬታን መምርሕን ስትራቴጂን መጠንቀቕታን እዩ ዘሕልፍ ነይሩ ኩሉ ነቲ መልእኽቲ ናብ ቁፅሪ ቀይሩ ወይ ናብ ነጥብን ናብ ዳሽን ቀይሩ ካብ ሓደ ኣሃዱ ናብ ሓደ ኣሃዱ የመሓላልፍ ነይሩ። እዚ እዩ ነይሩ እቲ ስራሕ ናቶም ምልክት ንበሃል። ኣነ ኣብቲ ከቢድ ብረት እየ ነይረ። ሕጂ ጴጥሮስ ናይ ክፍለ ሰራዊታት ክዛረብ ፀኒሑ ከቢድ ብረት እንተዘይተጋግየ እቲ ዝበዝሐ ኦፕሬተራት ዝነበርዎ ኣህሉ እዩ ዝበዝሑ ዝነበርዎ ኦፕሬተራት እዩ። ኣነ ነታ ምልክት ክኣትዋ ከለኹ ዳርጋ ብግቡእ ኣትያ ክብል ከማን ኣይክእልን እየ። እዚ ከረኒ ኣብቲ እንዳ 76 ወይ ከዓ ከቢድ ብረት ምስ ተመደብና እተን ደቂ ኣንስትዮ ኣዝና ውሕዳት ኢና ነርና። እንታይ ክገብራ እየን እዚኣተን መሳኪን እንታይ ገብራ እዚኣተን ኢሎም ሳጓ እውን ኣውፅኦምልና ነይሮም፣ ጠራሙ ዝብሉና ነይሮም። ቀልጢፍ ናይና ግድን ገንግስታይ ቀይርናዮ ነቲ ኩነታት፣ ምክንያቱ ኣብቲ ስራሕ ተሳቲፍና ቀልጢፍና። ኣብ ሓካይም ኩና እንተበሉና ሓካይም ንኸውን፣ ምልክት ኩና እንተበሉና ምልክት ንኸውን፣ መድፋዕ እጂ እንተተባህለ መድፋዕ እጂ ንኸውን፣ ቡምባ እንተኮይኑ ኣብ ሕቆና ተሰኪምና ነመላልስ። ሕጂ ኣብቲ ስራሕ በቲ ምስታፍ ናይቲ ስራሕ ኣወርሕ ከማ ናይ ወሰደልናን ተራ ናይ ደቂ ኣንስትዮ ኣብቲ ከቢድ ብረት ኣዝዩ ላዕሊ ምኳኑ ክነብሎም። እታ ምልክት ትበሃል ግን ኣብቲ ግዜ ንሕና ተሰለፍናሉ ተሰሊፍና ኣነብቲ 14.5 ዝበሃል ብረት ኣብ ናኣፋ ዝነበረ ተመዲበ ዳሕራይ ኣብ ደንደን ከድና ካብ ደንደን ሽዑ ቁሩብ መጥቃዕቲ ጌርና እውን ናብቲ እምባ ዝበሃል ኣድያብ ዝበሃል ቦታ ከድና እቲ ምልክት ሕጂ ኣነ ብቅሩብ ክርዳእኒ ጀሚሩ። ንኣብነት ሓደ ግዜ ሲ ኣርሃፀት ዝበሃል ከድና እዚ ሓምሻይ ወራር ኣርሃፀት ዝበሃል ሓንቲ ጋንታና ካብ ኢንኬማ ተበጊሳ ብለይቲ ሙሉእ ለይቲ ክንከይድ ሓዲርና እዚ ቤት ሕመት ዝበሃል ኣኻዊሕ ርቦታት ትቆሪፅና ኣርሃፀት ፀላኢ ናብ ሮራሓባ ብሓልሓል ገይሩ ክቆሪፁ ንባርካ ክበትከና ሓሲቡ ስለዝነበረ ብህፁፅ ጋንታና ምስቶም ሓይልታት ተበጊሳ ሕጂ ኣብቲ ርሃፀት ኩናት ተጀሚሩ ንሕና ኩናት ኣቲና ድሓር ንዓይ እቲ መራሕ ጋንታ ንዕይ ናብ ድሕሪት ከድኪ ነዚ ሓኪም ሓግዝ እዩ ኢሉኒ። ግርማይ ዝበሃል ሓኪም ነይሩ መዓት ውግኣት እዩ መዓት ድሓርቲ ደጀን ስለዘይነበረ ናብኡ ከዓ ሃንደበት እዩ ነይሩ እቲ ኩናት። ክፍልታት ዝበሃል እውን ግቡእ ድልዱል ክፍልታት ኣይነበረናን። ሕጂ ዶክተር ግርማይ ዝበሃል ነይሩ ኣብታ ሩባ ሕጂ ንዒ ኪዲ ብኒ መራሕ ጋንተና ውፅእ ካብዚ መስመር ከድኪ ነዞም ነቲ ሓኪም ሓግዝ እዩ ኢሉኒ። በየን ገይረ ክኸይድ ኖኖ በዚ ካብዚኣ ቁልቁል ወሪድኪ በላሕቲ ጎቦታት እዩ ነይሩ ካብዚኣ ወሪድኪ ትኽኢልኪ ሩባ እንተ ከድኪ ዓባይ ገረብ ክትረክብ ኢኺ ኣብ ኣሎ ድሕግዞ ስኢኑ ኣሎ ውግኣት በዚሖም ስለ ዘለዉ ድሕግዞ ስኢኑ ኣሎ እማ ኣነ ሓኪም ኮይኮንኩ ኖኖ ድበለክ ትገብሪ ጀኒኒ እንተይልክ ትጀኒኒ ኣቃወምኦም ኣዕርዮም እንተይልክ ትዕርዮም ክድ ኢልኒ እንዳተፀቀጥኩ ነፈርቲ እንዳበላ ከይደ ሕጂ መዓት ውግኣት ኣብቲ ትሕቲ ገረብ ለም ኢሎም ገሊኦም ቀሲሎም ቅንዘው ገሊኦም ዓዊሎም ቅንዘው ንሱ እቲ ዶክተር ነቲ ሓደ ልቡ ሕዝ ነቲ ሓደ ዓቅሉ ፀይቦ ፀኒሑ ነዚ ጀነኒዮ ነዚ ጀነኒዮ ብለኒ ነቶም ማህርምቲ ኣብ እጋሮም ኣብ ኢዳዎም ዝነበሮም ማለት እዩ። ኣብኣ ከለኩ ሽዑ ወዲ መስራዕ ይመፅ እዩ በየነ ዝብሎ ወዲ መስራዕ ይመፅ እዩ በየነ መስኪን ነዊሕ ብዙሕ ዘይዛርብ ፍሽኽ ድብል ጥራሕ ነይሩ መፅኡ በኣ ሕጂ በቲ ሓደ ወገን ነቲኣቶም ክሕግዞም ደሊ በቲ ካልእ ወገን ከዓ ንዕኡ ከዓ ርእዮ ኣለኹ ከከይደ ምልስ እንዳበልኩ ርእዮ ፍሽ ክብለኒ ኣብ ልቡ እዩ ተሃሪሙ ክዛረብ ኣይክእልኒ ነይሩ። ኣብ መጨረሻ ኣብኣተሰውኡ ምክንያቱ ነፋሪት ነታ ገረብ እንደገና ስለዝሃረመታ ማለት እዩ። ሕጂ ከመይ ገይሩ ፈሊጡ እቲ መራሕ ጋንታና ንዓይ ኪድ ኢልኒ ከመይ ገይሩ እቲ ርክብ እዩ እቲ ርክብ ሓገዝ የድልየና ኣሎ ሓገዝ የድልዮ ኣሎ እቲ ዶክተር ረድዮ ከማን ኣይነበረቶን ግን እቲ ርክብ ስለዝነበረ ካብቲ ድፋዕ ሰብ ወሪዱ ከም ዝሕግዞ በቲ ሓበሬታ እዩ ተቢሉ ማለት እዩ። ሕጂ እዚኣ ከም ሓንቲ ክስታይ ዝኮነት እኒኣ ንዓይ መራሕ ጋንታናስ ከመይ ገይሩ ፈሊጡ እዚ ሓኪም በይኑ ስራሕ ብርቲዕዎ ከም ዘሎ ሓንቲ ሳያ ካልኣይቲ ምርዑት ምርዓዊ ነይሮም ሽዑብቲ ግዜቲ እምባ ዝበሃል ቦታ በዚ ኣድያብ ዝብልዎ ቦታ ከድና እምባ ዝበሃል ቦታ ኢና ነርና ካብኡ
ብዙሓት ምርዓው ኣለዎሞኒ ሕጂ ክዕርፉ ስለ ዘለዎም ገለ ሰለስተ ኣርባዕተ ደቂ ኣንስትዮ ከትክን ዓደስ እናብሰልክን ክትሕፅንኦም ይኹን ተባሂሉ ንመጀመርያ ግዜ ኣነ ካብ እቲ ድፋዕ ንድሕሪ መስመር ናብቲ ናቕፋ መፂና እንዳወዲ ከንቲባ ዝበሃል ህድሞ ነይሩ ኣብኡ መፂና ተመሪዖም ንሕና ዓደስ እንዳገበርና ጣይታ እንዳገበርና ክንሕፅኖም ጀሚርና ማለት እዩ። ግን ምልክት ከዓ ነይሮም ኣብታ ልዕል ዝበለት ቦታ ምልክት ነርና። ሕጂ ኣነ እቲ ስራሕ ምስተወደአ ናብቶም ምልክት ይኸይድ ትስርሖም ክርዮ ጀሚረ በታ ፒኣርሲ 77 ገይሮም እዮም ዝረኸቡ ሙሉእ ለይትን ቀትርን ብቁፅሪ እዮም ዝፅሕፉ። እንታይ እዮም ዝገብሩ ዘለዉ? እንታይ እዩ ዝቁፅሪ ዝቕበልዎ ዘለዉ? ሓበሬታ ምዃኑ ሽዑ ኣይርዳእንን ነይሩ፣ ግን ሓቶም ነይረ። እንታይ እዩ እዚ ቁፅርታት ትቕበልዎ ዘለኹም እንታይ ማለት እዩ? ሕጂ ምስጢረኛታት ስለዝኾኑ ኣይነግሩንን እዮም ፍሽኽ ኢሎም ጥራሕ ዝቕብሉ። ንራኸብ ምስ ኩሉ ኣህዳት ኣሃድታት ንራኸብ በዓል ዮሴፍ፣ በዓል ኣብርሃም ቺክን፣ ናይ ቦጠሎና እውን ሳሙኤል ቦሮምበጣዕ ንብሎ እዩ ነይሩ ምልክት። ሕጂ ምስኣቶም ከብል ጀሚረ ትስርሖም ስኸገድሰኒ ጀሚሩ እቲ ምልክት ዝበሃል ክርዳእኒ ጀሚሩ ቀስ እንዳበለየ ለካ ዝውድብሲ ጥራሕ ሓለፍቲ ኣብ ድፋዕ ኣብ ገለ በለ ኣብ ስዋ ኣብ ገለ ጥራሕ ዘይኮነስ መራኸቢታት ኣለዎ ብረድዮ እውን ንራኸብ ኣሎ እዩ። ኣፀቢቓ ዝበርሃትለይ ግን ካብዚ ኣድያብ ዝብልዎ ድሕሪ ፍዓበት ዘሎ ቦታ ጋንታና እንደገና ንሓፂር ኩናት ተጓዒዝና በዚ እንደገና ብርሃፀት ጌርና መንጎ ኣፍ ዓበትን ከረን ዘሎ ፅርግያ ክንቆርፅ ምስ ሓይልታት ተበጊስና። ኣዝዩ ውሕሉል ዝኾነ ኣሰራርሓ ኣነ ከምኡ ርኦ ይፈልጥን። ኣዝዩ ውሕሉል ክብለኩም ከለኹ ሲ ዘደንቐካ ነገር እዩ። እቲ መጥቃዕቲ እንታይ እዩ ነይሩ? ነታ መንጎ ኣፍ ዓበትን ከረን ዘላ ፅርግያ ሲ ንሓደ ለይቲ ን12 ሰዓት ክንቆፃፀራ ብከረን ዘሎን በፍ ዓበት ዘሎን ፀላኢ መፅኡ ነታ ቦታ ከይቆፃፀረ ኣጥቂዕና በቲኽናስ እዚ ኩሉ ካብ ሳሕል ሕር መስመር ዝኸይድ የእዱግ ድዩ ኣግማል ድን መድሃኒት ድዩ ብረታት ድዩ ኩሉ ኣብቲ ውሽጢ 12 ሰዓት ከም ዝሓልፍ ተገይሩ። ሕጂ እንታይ እዚ እቲ ታይድባሃልሲ ቻነል ከምዚ ምሻለካ ኣብ መፅሓፍ ቅዱስ ንቀይሕ ባሕርሲ መቲርዎ ዝበሃል ከምኡ ኮይኑ እዩ ዝረኣየካ። ሕጂ ክትሪኦ ከለካ ብክልቲኡ ከዓኒ ክብል ዘይክእል ተጠቂዑ ክድፋእ ዘይክእል ሓይሊ ናይ ህዝባዊ ግንባር ነቲ ፅርግያ ድፋዕ ሒዝዎ ማለት እዩ። ርሒቁ ተሓደ ወገን ናብ ፍዓበት ገፁ፣ ተሓደ ወገን ናብ ከረን ገፁ። ሕጂ መን እዩ ዘራኽቦ ነይሩ? እዚ መን እዩ ዝወሃህዶ ነይሩ? ክሳዕ መጨረሻ ወጋሕታ ንሰምዐን ነርና እተና ግማል ሓንሳእ ድምፂ ገብራ እቲ ሓሸሽ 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 ክብል ከሎ ዳጋ 7 ሰዓት ይኸውን ወዲአን ኣብ ድብፃሕ ክሳዕ ዝበፅሓ ከዓ ነቲ ድፋዕ ሒዝናዮ ኣብ ድብፃሕ በፂሐን እየን ክትከዱ ትኽእሉ ኢኹም ምስ ተባህለ ንሕና ንቦታና ተመሊስና ማለት እዩ። ኩሉ እቲ ተጋዳላይ ንቦትኡ ተመሊሱ ሽዑ ሰዓት 5 ወጋሕታ ኸውን ምናልባት እቲ ተኽሲ ሽዑ ናይ ኣምሓራ ኣብቲ ሰዓት 8 ንሕና ቦታና ምስ ሓዝና ምስ ከድና ርሒቕና ከድና ብዓትታትና ናብ ሩባና ንምስ በፃሕና ነፈርትን ገለን መፅአን ማለት እዩ። ከመይ ኢሉ ዝክኸውን ክኢሉ ክትብል ከለካ እቲ ምልክት እዩ። እቲ ውድብ ብዝተኻእለ መጠን ብፅፉፍ መልክዕ ምስቲ ምልክት ርክብ ስለ ዝነበሩ ኣብ ነናሓድሕዶም እቶም ሓለፍትናሲ ኣዝዩ ንጌጋ ዘየፍቅድ ዋላ ንሓንቲ ሰከንድ እተኾነት ከማን ጠጠው ዘይትብል ኣነ ሕጂ ሽዑ ሕ ክርዳእኒ ጀሚሩ ለከሲ ብድሕሪ ዚ ኩሉ ንገብሮ ዘለና ምንቅስቃሳሲ እቲ ምርኻብ ዝበሃል እቲ ሓበሬታ ዝበሃል እቲ ደቂቕ ሓበሬታ ዝበሃል ብሬድዮታት ይመሓላለፍ ነይሩ ማለት እዩ፣ ተኣሲሩ። ስለዚ እዚ እቲ ሌላ ምስ ምልክት ናተይ እዚ እዩ። ካብኡ ኣብ ሻድሻይ ወራር ግን ከይተምሃርኩ ምልክት ብግቡእ ከይተምሃርኩ ነቲ ናይ 81 82 ዝበሃል ብረታት ምስቶም ሓበርቲ ብግቡእ ክጀሚሮ እዮ እቲ ምልክት ማለት እዩ። ካብኡ ቀፂሉ ኣብ 122 ኣብ ታንክታት ከም ምልክት ኮይነ ሰሪሐ። እቲ ምልክት ሕጂ ዝያዳ እትናቱ ጥቕሚ እንታይ እየ ድብሎ ኣነ ብፅፉፍ ሓበሬታ ዘመሓላልፍ ነቲ ውድብ ከም ሰንሰለት ዘተኣሳስር ክትተኣሳስር ዘይትኽእል እንድሕር ኮንካ ብኣካል ወይ ከዓ በቲ ሬድዮ በቲ ናይ ሓበሬታ መስመር እንድሕር ክትራኸብ ዘይትኽእል ኮንካ ከ ኣብ መንጎ ኮይኑ ዘራኽበካ ይፍጠር። እዚ ሕጂ እቲ ምልክት ማእከላይ መደበር ንብሎ እዩ። እቲ ማእከላይ መደበር ንብሎ እዩ። ንሕና ደቂ ሸዓይ ክንከይድ ከለና ማሓጀር ክንከይድ ከለና ምስትብቲ ናቕፋ ዘሎ ብቐጥታይ ንራኸብን ኢና ነርና ኣብ መንጎ ነይሩና። ኣብ መንጎ ኣብ 10 ዝነበረ ድዩ ኣብ ሮራ ሓባብ ዝነበረ ድዩ ኣብ ሃገር ዝነበረ ድዩ ኣበይ ከም ዝነበረ ንሕና ኣይንፈልጥን። ኣነ ኣበይ ኮይኖም እዮም ዘራኽቡኒ ዘለዉ ኣይፈልጥን እየ። ግን ኣራኺቦም ቻነል ሂቦምሲ ምስትብቲ ናቕፋ ዘለዉ ኣብ ዜሮ ዘሎ ብርጌድ
ኣብ መሓጀር ኮይና ንራኸብ ነርና ኣብ ደቂ ሸሓይ ኮይና ንራኸብ ነርና ሕጂ ስለዚ ኣነ ብከምዚ እየ ዝገልፆ እቲ ምልክት ዝበሃል ብፅፉፍ ሓበሬታ ካብ ሓደ ናብ ሓደ ዘመሓላልፍ ብቐጥታ እንድሕር ክራኸብ ዘይክእል ኮይኑ ከዓ ኣብ መንጎ ኣብቲ ዝለዓለት ኣባታት ኮፍ ኢሎም ሬድዮ ሒዞም መስመር ዝህቡካ ንዓኻ ምስቲ ካልእ ክትራኸብ ኣብ ምብራቅ ዝነበረ ምስ ደቡብ ክራኸብ ምስ ሳሕል ክራኸብ ምስ ፋሕ ክራኸብ ምስ ሓሊበት ክራኸብ ዘኽእሉ ናብ ዝነበሩ እቶም ማእከላይ መደበሩ እዮም እቲ ከቢድ ብረት ከም ዝበልክዎ እቲ ዝበዝሐ ኦፕሬተራት ዝነበሩ ኣሃዱ እዩ ስለምንታይ ነብሲ ወከፍ ብረት ኦፕሬተር ስለ ዝምደበላ ኣብ ሓይልታት እንድሕር ኮይኑ ምናልባት በዓል መብራህቱ ጴጥሮስ ክገልፅዎ እዮም ምናልባት ካብ መራሕ ሓይሊ ይጅምር ነይሩ ኸውን መራሕቲ ጋንታታት ወኪቶኪ ክሕዞ ከለዉ እቲ መራሕ ሓይሊ ግን ምድባት ኦፕሬተራት ክህልዎ ኣለዎ ንሕና ግን መራሕ ሓይሊ ኦፕሬተራት ኣለዎ ግን ነብሲ ወከፍ ብረት ከዓ ኦፕሬተር ኣለዎ ከመይ ተሰራርሓ ከመይ ምዕብል ነይሩ ምናልባት በዓል እቶም ሓለፍቲ ነቲ ምልክት ዝብልዎ ዝነበሩ በዓል ወዲ በላይ ኮዝ መዝጊቦሞ ክህሉ ፅሒፎሞ ክህሉ እቲ ታሪክ ብደንቢ ተቢሉ ክኸውን ተስፋ ንገብር ብኣታ ኣነ ዝፈልጣ ግን ከቢድ ብረት ዝበዝሐ ኦፕሬተራት ክህልውዎ ዘለዎ ኣህድ እዩ ነይሩ ኣብ 84 ንዝከረኒ 53 ቆልዑት ካብ ከቢድ ብረት ካብዚ ቤት ትምህርቲ ሰብራ መፅኦምና ዳርጋቶም 90% ናታቶም ኦፕሬተራት እዮም ተማሂሮም ምክንያቱ እቲ ኦፕሬተር ስዋእ ስለዝነበረ ምስ ብረት ኮይኑ ወይ ብነፋሪት ነፋሪት ካብ ኩሉ ግዜ ነታ ዝለዓለት ቦታ ታርጌት እያ ነራ ሕጂ እቲ ምትኽኻእ ክህሉ ስለዝነበሩ እቲ ከቢድ ብረት ኣዝዩ ብዙሓት ኦፕሬተራት እዮም ነይሮምሞ ብዙሓት ኦፕሬተራት ከዓ ከፊል እዩ መብዛሕትኡ እቲ ኦፕሬተር ኣዝዩ ንእሽተ እዩ ነይሩ ካብኡ ማዕቢሎም ከዓኒ እቶም ኦፕሬተራት ከዓኒ ኣብ ኣውቲስታ ናይ ታንኪ ኣውቲስታ ናይ ኦራል መራሕቲ መሳርዕ መራሕቲ ጋንታታት እንተደኣ ካብታ ምልክት ወፂኡ ሞ ናብ ዕድመን ብቲ ዕድመን ብምዕባለ ናይ ኣተሓሳስቡን እንተ እቲ ሰብ ኣብ ናይ ሓላፍነት ደረጃ በፂሑ ኩሉ ግዜ ኦፕሬተር ወይ ኣውቲስታ ናይ ታንኪ ወይ መድፋዕ እጂ ወይ ሓላፊ ናይ ጋንታ ናይ ሓይሊ ኮይኑ እዩ ዝወፅእ ነይሩ ማለት እዩ ስለዚ ኣነ በዚ እየ ዝገልፆ እቲ ናይ ምልክት ነገር ከመይ ልዩ ማዕቢሉ መደበራት ከመይ ገይሩ ኣቑሙ ኣብ ነናሓድሕዶ ከመይ ይራኸብ ነይሩ